ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። እቲ ኩሉ ሻዕ ሰሙናዊ ኣብ ሃርሞኒ ሜድያ ናባኹም ነቕርቦ ዜና መጽሔት። ንሎሚ እውን ከም ልሙድ ክልተ ኣርእስቲ ሒዘልኩም ክቐርብ እየ። እቲ ቀዳማይ ኣርእስቲ ኣብ ጉዳይ ብዘሎ ናይ ቁጠባ ኩነታት ኣብዚ ሃገር ናይ ገዛውቲ ዕድጊ ዝምልከት ቅድሚ ሕጂ ሓበሬታ ሂብና ምንባርናን፣ ሕጂ ከኣ ብብዝሒ ዝመጸና ዘሎ ጉዳያት ዝገዝኡ ሰባት ክሸጡ ዝግደዱ ዘለዉ እውን፣ በቲ ወለድ ዋጋ ብምውሳኹ ንዕኡ ስለ ዓቕሚ ዝተሳእነ ንምሻጥ ዝሓስቡ ዘለውን፣ ከምኡ ከኣ ዝገዝኡ ዘለዉ ሓደሽቲ ሕጂ ኣብዚ ሰዓት እዚ ሳዕቤናቱ እንታይ ምዃኑን፣ ነዚ ከኣ ናይ ቁጠባ ክኢላታት ብኸመይ ይግምግምዎ ከም ዘለውን፣ ምስቲ ንቕድሚ ሕጂ ሂብናዮ ዝነበረና መረዳእታ ምስኡ ዝኸይድ፣ ሕጂ እውን ናባኹም ብዛዕባኡ ሓበሬታ ከነብል ኢና። ኣብ ካልኣይ ኣርእስቲ ከኣ ኣብ ጉዳይ ኢሚግሬሽን ኮይኑ ዝተፈላለየ ኣርእስትታት ብብዝሒ ኣብዚ እዋን እዚ ዝመጽእ ዘሎ እሞ ተደጋጋሚ ጉዳያት፣ ብፍላይ ሓደ ኣገዳሲ ነገር፣ እሱ ከኣ ምናልባት ብዙሓት ዘይፈልጥዎ እሞ ኣሸጋሪ ኮይኑ ዘሎ ናብ ጉዳይ ናባኹም ከቕርቦ እየ። እሱ ከኣ ብዛዕባ ሚስጥራውነት ናይ ኣንጻር ናይቶም ዝተነጽጉ ሰባት ዝቐርብ መርትዖ ኮይኑ፣ እቲ ናይ ሴክሬተስ ሕጊ ኣብቲ ውሳኔኹም ዝግለጽ፣ ግን እቲ ሰብ ዘይፈልጦ፣ እቲ መርትዖ ኣንጻር እቲ ሰብ ዝቐርብ ዝምልከት ብዛዕባኡ ናባኹም ከብሎ እየ። ናብቲ ቀዳማይ ኣርእስቲ ክንጅምር እንተኾይንና፣ ኣብዚ እዋን እዚ ከምቲ ቅድሚ ሕጂ ዝበልናዮ፣ ባንክታት ልቓሕ ክህባ እንተኾይነን፣ ብጣዕሚ ርግጸኛታት ኮይነን፣ ናይቶም ሰባት ናይ ምግዛእ ዓቕሚ፣ ናይ ምኽፋል ዓቕሚ፣ እቶቶም ኣዝዮም ርግጸኛታት ከይኮኑ፣ ገንዘብ ናይ ምልቃሕ ነገር እንዳትረርዎ ይኸዱ ከም ዘለዉ ርዱእ ኮይኑ ኣሎ። እሱ ከኣኒ ምነቲ ዘሎ ኩነታት መነባብሮ ክብሪ እቶታትካ መስቲ ዝኸይድ ዘሎ ክብሪ ተመዓራርዩ ድዩ ኣይተመዓራረየን ብዝርኢ መንገዲ ይርእይዎ ስለ ዘለዉ ኮይኑ፣ ንብዙሓት ዝነጽግዎም ዘለዉ ኩነታት ኣሎ። እዚ ከምኡ ኢሉ ከሎ፣ ኦረዲ ገዚኦም ዝነበሩ ሰባት ግን ብዘሎ ኩነታት ነቲ ዋጋ ናይ ወለድ ክኸፍልዎ ዘይከኣሉ፣ ገለገለ ሰባት እቲ ገዛውቶም ኣካርዮም እሳቶም ኣብ ካልእ ኮይኖም ዝሓልፍሉ ኩነታት ኣሎ። እዚ ከኣ ሳዕቤን ኣለዎ። ምኽንያቱ ኣካሪኻ ካብኡ ወጺኻ ከም ዘለኻ፣ ብፍላይ እቶም ባንክኻ ዝፈልጥሉ ኩነታት እንተመጺኡ፣ እሳቶም እውን ገንዘቦም ብውሑስ መንገዲ ክመልሱ ብምድላይ ምናልባት ኢንተርፈር ክገብሩ ይኽእሉን፣ ወይ እውን ነቲ ገዛ ኣካሪኻዮ ወጺኻሉ ዘለኻ ዋጋ ናይቶም ኣብቲ ከባቢኻ ዘለዉ bostadsrättsförening እሳቶም እውን ምትእትታው ክገብሩን ኣብዚ ክመጽእ ዝኽእል ኣብነታት ብዙሕ ክህብ እኽእል እየ። ኣብ ገለ ገለ ኣጋጣሚታት እቶም ገዛ ዝገዝኡ ሰባት መረዳእትኦምን ዓቕሞምን እኹል ኣይከውንን ነቲ ሕግታት ናይቲ ሃገር እሞ፣ ነቲ ዝገዛእካዮ ገዛ እቲ bostadsrättsförening ኣብቲ ከባቢ ደሎ ንኽካረ ነቲ ገዛውቲ ዘውጽኦ ተመን ዋጋ ኣሎ። ካብቲ ተመን ዋጋ ንላዕሊ ኣካሪኻ እሞ እቶም ዝተኻረዩ ሰባት ነቲ ሓበሬታ እቲ እንተብጺሖሞ፣ እቲ bostadsrättsförening ንዓኻ ዘይሕጋዊ ገንዘብ ብናይ መንበሪ ገዛ ትርፊ ትገብር ኣለኻ፣ እዚ ተካርዮ ዘለኻ ልክዕ ኣይኮነን ብምባል ዝተፈጥረ ሽግራት፣ ከምኡ ዝተፈጥሮም ሽግራት ሰባት እውን ኣለዉ። ስለዚ ነቲ ዘሎ እዋን ክሓልፎ ኢሉ ሰብ ከካርዮ እንተደልዩ፣ ንዕኦም ከፍልጥ ኣለዎ። እሶም ከኣ ሓደ ዓመት እዮም ደፍቅዱልካ። ካብኡ ንሱ ከኣ ብድሕሪኡ ከኣኒ ምናልባት እንድሕር ደኣ ባንክኻ በጺሕዎም እውን፣ እቲ ባንኪ እውን ገንዘቡ ከውሕስ ናብ ምሻጥ እዩ ክጓየ ማለት እዩ። ኣብዚ ሰዓት እዚ ከተሽይጥ እንተኾንካ ከኣ ሰባት ናይ ምግዛእ ዓቕሞም ተደሪቱ ስለ ዘሎ፣ እዚ ናይ ምግዛእ ዓቕሞም ተደሪቱ ዘሎ ከኣ ብሰንኪ ዋጋ ናህሪ ስለ ዝኾነ፣ ኣብዚ ሰዓት እዚ ዝገዝእ ካሽ ዘለዎ ጥራሕ፣ which means ኣብ ባንኪ ሲ ስቕ ኢሉ ቅሙጥ ዘለዎ፣ ንብምሉኡ ነቲ ልቓሕ ናይቲ ዝገዝኦ ካልእ ሰብ ተለቂሑ ከይተለቅሐ ክገዝኦ ዝኽእል ሰብ ኣብዚ ሰዓት እዚ ብጣዕሚ ኣርባሒ እዩ ንዕኡ። ገለ ገለ ውሩያት ሰባት ናይዚ ሃገር እዚ ኣብዚ ግዜ እዚ ዝሸጡ ዝገዝኡ ብብዝሒ ይንጸባረቕ ኣሎ። እሱ ኸኣ ጽባሕ ንግሆ ተመሊሶም ክሸጥዎ ከለዉ ኣዝዩ ልዑል ዝኾነ ዋጋ ከውጽኣሎም ምዃኑ ርዱእ ስለ ዝኾነ እዩ። ስለዚ እንታይ ደኣ እዩ እሞ ክግበር? ኣብ ከምዚ ኩነታት ክልቲኡ ንሸያጣይን ንዓዳጋይን ዘይምችእ ኩነታት እንተኾይኑ እንታይ ደኣ እዩ ክግበር ዘለዎ እሞ? እቲ ክሸይጥ ዝግደድ ዘሎ ሰብ ነዛ ናይ መሸጣ እዋን ክሓልፋ እንተኽኢሉ፣ ነዛ ዘላ እዋን ሽግር ተሓሊፍዋ ዋጋታት ተመሊሱ ክውስኽ ምዃኑ፣ እቲ ኢንፍሌሽን ክረግእ ምዃኑ፣ እቲ ዝቕጠት ናይ ዋጋታት ክረግእ ምዃኑ ክኢላታት ይገልጹ። ኣብዚ ናይ ገዛ ዕዳጋ ናይ ካች ኣፕ ኢፌክት ዝበሃል ኣሎ። እቲ ካች ኣፕ ኢፌክት እንታይ እዩ? ትጽዕር ትጽዕር እሞ ከተውፅኦ ነቲ ካቻፕ፣ ኣብ መጨረሻ ግን ኣዝዩ ብዙሕ ይፈስስ፣ ብዙሕ ይወፀካ። እዚ እንታይ ማለት እዩ? ሕጂ ብዛ ሰዓት እዚኣ ድሸይጥ የለን፣ ድገዝእ የለን፣ ኩላ ተሰጋጊዳ ኣላ። ጽባሕ ንግሆ እቲ ናይ ቁጠባ ኩነታት ርግእ ምስ በለ ግን ከምዚ ካቻፕ ኢፌክት ዝበሃል ብዙሕ ገዛውቲ ብሓንሳብ ክሽየጥ ክወፅእ እዩ፣ ብዙሕ ከዓ ዓዳጊ ክህሉ እዩ። ስለዚ እቲ ዕዳጋ ክረጋጋእ እዩ፣ ናብ ንቡር ክመፅእ እዩ ማለት እዩ። ስጋዕ ሽዑ ግን እዚ ካቻፕ ኢፌክት ንብሎ ዘለና ሕጂ ድሸይጥ ጥንቁቕ፣ ድገዝእ ጥንቁቕ፣ ወላ እቲ ድሸይጥ እውን ከሲሩ እዩ ድሸይጥ ኣብዚ ሰዓት እዚ። ምኽንያቱ ዋጋ ናይ ለገንህት ካብ 15 ስጋዕ 20% ከም ዝጎደለ፣ ናይ ቪላ ዋጋታት ስጋዕ 20% ከም ዝጎደለ ዝተፈላለየ ናይ ቁጠባ ክኢላታት ዘውፅዎ ዘለዉ ጸብጻብ እዩ። ሕጂ እቲ ጎዲሉ ዘሎ ዋጋ ተመሊስካ እስኻ ኸሲርካ ንዕኡ ክትሸይጥ እንተኾንካ ኣብዚ ሰዓት እዚ ሓደ ሽግር እዩ። ኣይ ኣይሸይጥን እየ እንተኢልካ ኸዓ ነቲ ኣሞርቴሪንግ ነቲ ወለድ ክትከፍሎ እንተደይክኢልካ ኸዓ ባንኪ እውን ኢንተርፈር ገይሩ ገንዘቡ ከውሕዝ ከሽጦ ስለ ዝኽእል፣ ነዛ ዘላ እዋን ገለ ሰባት ካብ ንቡር ወፃኢ ካብቲ ቅድሚ ሕጂ ዘይነበረ ኣብ ገዛውቶም ሰባት ብብዝሒ ኸካርዩን ይነብዎ እንደ ኸካርዩን ይንፀባረቕ ኣሎ። ምኽንያቱ እቲ ወለድ ብላዕሊ ዝመፀ ካብ መደባቶም ወፃኢ ስለ ዝነበረ ንዕኡ ዝትክእ እቶት ክገብሩ ይፍትኑ ኣለዉ ማለት እዩ። በዚ ዘሎ ኣከያይዳ ሕጂ ሓደ ሰብ ገዛ ክገዝእ እንተኾይኑ፣ ተለቂሑ ክገዝእ እንተኾይኑ ዋጋ ጎዲሉ ኣሎ ኢሉ። ኣብዚ እቲ ነጥቢ ሰብ ክርድኦ ዘለዎ ቀንዲ እንታይ እዩ? ኣብቲ ቁጠባዊ ትምህርቲ እውን ትመሃሮ ማለት እዩ። እዚ ገዛ ዋጋ ጎዲሉ ማለት ኣብዚ ሰዓት እዚ እቲ ብዋጋ ዝተረኣየ ጉድለት ብወለድ ኣቢሉ ተዓጻጺፉ ስለ ዝመጸካ ዘሎ፣ 4000 ወለድ ዝኸፍል ዝነበረ 12,000 ይኸፍል እንተሎ፣ ሕጂ 8000 ብላዕሊ ይኸፍል ስለ ዘሎ፣ እዘን ሸሞንተ ተደሚረን ኩለን ነቲ ግዜ ትኸፍለሉ፣ ነቲ ናይ ዋጋ ዝጎደለ ዝሓልፎ እንተኾይኑ፣ ስቲል ትኸስር ኢኻ ዘለኻ። ገዛ ጥራሕ ዘይኮኑ ዝሸጡልካ ዘለዉ፣ ልዑል ወለድ ዘለዎ ዕዳ እውን ምስኡ የስዕቡልካ ኣለዉ ማለት። ስለዚ እቲ ዋጋ ሕጂ ጎዲሉ ኣሎ ኢሉ ጎዩ ዝገዝእ፣ እቲ ጽባሕ ዝኸፍሎ ናይ ኢንተረስት ዋጋ ዝወስኸ፣ እሱ ነቲ ናይ ዋጋ ዝጎደለ ዋጋ ስለ ዝሓልፎ፣ እዚ ዘዋፅእ ኣይኮነን ማለት እዩ። እንተተኻኢሉ ኣብዚ ግዜ እዚ ነዛ ዘላ ሕማቕ እዋን ክሓልፋ ዝኽእል ተጸሚሙ፣ ጽባሕ ንጎ ገዝኡ ብንቡር ዋጋ፣ ብልዑል ዋጋ ክሸይጥ ክኽእል እዩ። ነዚኣ ዘይከኣለ ክሸይጥ ዝበለ ተገዲዱ ኸዓ ተገዲዱ ይሸይጥ ስለ ዘሎ፣ ብዙሕ እውን ዓዳጊ ስለ ዘየለ፣ ኣብቲ ዋጋ ክጉዳእ ምዃኑ ርዱእ እዩ። እቲ ግድን ክገዝእ ኣለኒ ዝብል ሰብ ከዓ ክገዝእ እንተኾይኑ፣ ኣብዚ ሰዓት እዚ መስቲ ወለድ ናይ ባንኪ ተተሓሒዙ ዝመጽእ ገና ክውስኽ ምዃኑ፣ ገና ንቕድሜና እውን ዝተወሰነ ግዜ ክኸይድ ምዃኑ፣ እዚ ዘለናዮ ቁጠባዊ ኩነታት ብፍላይ ኣብ ሽወደን ከዓ ቁሩብ ከሰክፍ ዝኽእል ኩነታት ቁጠባ ኣብ ቅድሜና ይረአ ስለ ዘሎ፣ ኣብዚ ምናልባት ቁሩብ ጥንቅቕ ምባል ከድሊ እዩ። ናይ ክኢላታት፣ ናይ ቁጠባ ምሁራት ዓቕሚ ዝሃብዎ ትንታነ ንዕኡ እንዳረኣኻ ምኻድ ከዓ ጽቡቕ እዩ። ምኽንያቱ እቲ ፕሮግኖስ ካበይ ናበይ ከም ዝኸይድ ንምፍላጥ ኣፍ ደገ ስለ ዝኸፍት ማለት እዩ። እዚ እቲ ቀዳማይ ኣርእስትና ኮይኑ፣ ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ፣ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓቢ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ ምልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁጽሪ ስልኪ 0046 7 20 71 21 69 ተወከሱና። ኣብቲ ካልኣይ ኣርእስትና ኣብ ብዙሓት ጉዳያት ሰባት ጉዳዮም ክድንጸግ ከሎ ኣብቲ ዝወሃብ መልሲ ወይ ናብ ቤት ፍርዲ ዝቐርብ መልሲ ሚግራሾንስቨርከት ነቲ ዝሃብዎ ውሳነ ክከራኸሩ ከለዉ ገለ መርትዖ የቕርቡ እሞ እዚ ዘቕረብናዮ መርትዖ እዚ ጥብቆ እዚ ነቶም ሰብ ጉዳይ ከይርእይዎ ኢሎም ንቤት ፍርዲ ዝሓትዎ ነገር ኣሎ። ሴክሬተስቤላግድ ዝበሃል። ሕጂ ኣብተን ከምአን ዘለወን ጉዳይ እንተኾይነን ኣብ መጨረሻ ገጽ ሄምሊት ዝብል ይወሃበካ እዩ፣ ግን እንታይ ምዃኑ እቲ ትሕዝቶ ኣይትሪኦን ኢኻ። ተተሓሒዙ ዝቐረበሎ መርትዖ ኣንጻር ናትኩም፣ ኣንጻር ነዚ ናቶም ኣርጊመንት፣ ነቲ ናቶም ስነ ሞጎት ክዐውቱ ኢሎም ዘቕረብዎ፣ እዚ ግን ክትርእይዎ ኣይፍቀድን ኢሉ ቤት ፍርዲ ይውስን። ኣብ ከምዚ ዓይነት ኩነታት ክትዕወተሉ ዘሎ ተኽእሎ ብጣዕሚ ከቢድ እዩ። ብዙሕ ግዜ ኣብቲ ጉዳያትኩም ኣብቲ ውሳኔ ቀዳማይ ተነጺጉ ኣሎ ምስ በለ፣ ኣብቲ ካልኣይ ከኣ እቲ ዝቐረበ መርትዖ ከኣ ብሚስጥር ክዕቀብ ተወሲኑ ኣሎ ዝብል እንተለዎ፣ እስኹም ዘይትርእይዎ ግን ኣንጻር ነቲ ናትኩም ጉዳይ፣ ነቲ ስነ ሞጎት ናትኩም ዝረትዕ ተባሂሉ ዝቐረበ መርትዖ ኣሎ። ንኸይትርእይዎ ዝተደልየ ሚግራሾንስቨርከት እንታይ እዮም ኣንጻርኩም ኣቕሪቦም ዘለዉ ፈሊጥኩም ንኸይትከላኸልዎ እዩ። እቲ ግን ብናቶም መንገዲ ዝበጽሕዎ ወይ እውን ነቲ ጉዳይኩም ልክዕ ከም ዘይኮነ ከእምኑ ዘቕርብዎ ብብዝሒ ንኸምዚ ዓይነት ጉዳያት ክትዕወተሉ ዘሎ ተኽእሎ ኣዝዩ ከቢድ እዩ። ስለዚ ኣብ ከምዚ ዓይነት ጉዳያት ክህሉ ከሎ ገለ ኣቐዲምኩም ዝበልኩሞ ዝረሳዕኩሞ ወይ ዝተጋገኹሞ ወይ ዝፈጸምኩሞ ነገራት እንተሎ ኣብቲ ጉዳይ እንታይ ኢኻ ክትብል ኣይትፈልጦን ኢኻ፣ ምኽንያቱ ስለ ዘይተነገረካ። ኣብ ከምዚ ዓይነት ጉዳያት ኩሉ ሻዕ ክብድ ዝበለ ነገራት ኣብ ቅድሜኻ ይጸንሕ ኣብ ጉዳያት፣ እዚ ምፍላጡ ከድሊ እዩ። ሰባት ከምኡ ዓይነት ውሳኔ እንተመጺኩም እንታይ ክኸውን ይኽእል ኢልካ ምሕሳብን ምስ ጠበቓኻ ድዩ ምስ ኣማኸርትኻ ድዩ መስቶም ነቲ ጉዳይ ዝምልከቶም ሰባት ነዚ እዚ ዶ ክኸውን ይኽእል ኢልካ ትፈልጦ ነገር እሞ ዝሓለፈ ጉዳይ እንተሎ ንዕኡ ኣድረስ ጌርካ ብግቡእ መንገዲ ክትማጎት ሕጋዊ ኣገልግሎት ምኽሪ ከድሊ ማለት እዩ። ነዚ ንምግባር ምናልባት ነቲ ከምኡ ዓይነት ውሳኔ ዘጋጠሞ ሰብ እንታይ ክገብር ይኽእል፣ ብኸመይ ክካትዖ ይኽእል፣ ተመሊስካ ንዕኡ ከምኡ ናይ ሕጊ ክኢላታት ተወኪስካ ምኻዱ ኣገዳሲ ይኸውን ማለት እዩ። መዚ ተተሓሒዙ ካልእ ዝመጽእ ዘሎ ብቐጻሊ ንሪኦ ዘለና ጌጋታት እንታይ እዩ? ሰባት ኣብቲ ዝነበርናዮ ሃገር ዝተወለድናሉ ዝዓበናሉ እቲ ናትና ሶሻል ሴኩሪቲ ናምበር ወይ ፐርሰን ኑመር ዝበሃል ነገር ወይ ተወለድናሉ ዓመት ብግቡእ ዘይምፍላጥ ንቡር እዩ። ካላንደር ተቐይሩ እዩ። ኣብ ግዜ ደርግ ዝተወልደ፣ ብድሕሪኡ ድሕሪ ናጽነት ዝተወልደ፣ እቲ ናይ ክብሪ መዝገብ ዝበሃል ብግቡእ ናይ ቀደም ዘይምንባር ብዙሕ ጌጋታት የምጽእ እዩ። ከምቲ ብሓውሲ ላግጺ ንብሎ፣ ክንደይ ባዕሉ መሪጹ ዝውለድ ኣሎ። 01 01 ሲ መንግስቲ ሽወደን እውን መሊእዎም፣ 01 ባዶ ገለ እባ ቀይረልና እንዳበሉ የቐይሩኻ እዮም። ሕጂ እቲ ጌጋ ዘጋጥም ዘሎ እሞ ትደጋገም ዘላ ኣብዚኣ ሎሚ ከቕርባ ዝደለኹ ካልኦት ክመሃሩላ ዘለዎም ማለት እዩ። ሓደ ሰብ ኣነ 01 01 እየ ተወሊደ ኢሉ ኢዱ ይህብ። ብኡ መሰረት ከኣ ፍቓድ ይወሃቦ ካብ ሚግሬሽን። ስካትቨርከት ከይዱ ከመዝግቦ ምስ በለ ግን 01 01 መሊእና ስለ ዘሎሲ 01 03 ወይ 01 05 ዶ ክንገብረልካ ይብሉኻ። ስለዚ ብስምምዕ ሓድሽ ዕለት ናይ ትውልዲ ይወሃበካ። ምኽንያቱ እቲ 01 01 ስለ ዝመልአ ኣብቲ ሲስተም። ሕራይ ኢልካ እዚ ወሲድካ። እዚ ምስ ወሰድካ ዓመታት ምስ ጸናሕካ ዜግነት ከተመልክት ደሊኻ ኤርትራ ኤምባሲ ከይድካ ፓስፖርት ኣውጺኻ፣ እቲ ኤርትራ ኤምባሲ ግን በየናይ ይህበካ ዕድመ? በቲ 01 05 ወይ 01 03 በቲ ስካትቨርከት ሲስተምና መሊኡ ስለ ዝኾነስ ከምዚ እሞ ንሰማማዕ ኢሎም ዝሃቡኻ ዕድመስ ኤምባሲ ይህበካ። እምቧ እቲ ኤምባሲ ኸኣ እቲ ናይ ብሓቂ ተወለድካሉ ኣጻርዩ መዝገብ ክብሪ ርእዩ በቲ 01 01 ክህበካ ዝግባእ እንታይ ስለ ዘቕረብካሉ እዩ 01 03 ወይ 01 05 ዝብል ድህበካ? እዚ እኮ ቤት ጽሕፈት ኣታዊ ግብሪ ናይዛ ሃገር ስካትቨርከት ዝሃበካ ዕለተ ልደት እምበር እቲ ሓቀኛ ተወለድካሉ እኮ 01 01 እዩ። ስለዚ ከመይ ገይሩ እዩ ከምዚ ክኸውን ክኢሉ ኢሎም ነዚ ጉዳይ እዚ እሞኸ ፓስፖርት ብ01 05 ኣውጺኻ ኢኻ ትቦም ዘለኻ። Which means ኣንጻር እቲ ተወሊደሉ ዝበልካዮ ዕለት ካልእ ሓድሽ ተዋህበካስ መንግስትስ እንታይ ኣጻርዩ እቲ ኤምባሲ ንዓኻ በዚ ዕለት እዚ ሂቡካ? እንታይ ኣቕሪብካሉ መርትዖ? ስለዚ በቲ ኣብዚ ዝተቐየረ ነዚ ስለ ዘምጻልካና እዛ ፓስፖርት እዚኣ ከም ቅብልቲ ይንወስዳን ኢና ተባሂሎም ዝንጸጉ ሰባት ይበዝሑ ኣለዉ። ሕጂ ባዕልኹም ተረድእዎ። ሓደ ሰብ 01 01 ተወሊደ እንተ ኢሉ እቲ ናይ ድሒሩ ዝመጽእ ናይ ስካትቨርከት ዝተቐየረ ቴክኒካል ኣሰራርሓ ዝፈጠሮ እምበረይ እቲ ሰብ ከም ብሓድሽ ተወሊዱ ማለት ኣይኮነን። ስለዚ በታ ቀደም ዝተወሊደላ ዝበልካያ ዕለት ፓስፖርት ኣምጺኻ ሂብካ፣ ግን እቲ ለውጢ ዝመጸ ብሰንኪ ናይ ስካትቨርከት ከምዚ ስለ ዝኾነ፣ እቲ ሓቀኛ ዕድመይ ግን እዚ ስለ ዝኾነ፣ በዚ ይኺደለይ ክንዲ ዝበሃል፣ እዚ ከይተባህለ ተሪፉ፣ ካልእ ጌጋ ዘስዕብ ነገር ከምዚ ንገልጾ ዘለና ነገራት የጋጥም ኣሎ። እዚ ጌጋታት እዚ ሰብ ከስተውዕለሉ፣ ናብ ከምዚ ዓይነት ጌጋ ክኣቱ ኣይግባእን። እኳ ደኣ፣ ፓስፖርትኻ በቲ ልክዕ ተወለድካሉ ተተዋሂቡ እሞ፣ ናይ ሽወደን ኣብዚ ዝጸንሐ ፐርሰን ኑመር ናትካ ካልእ ዕለት እንተነይሩ፣ ፓስፖርት ሒዝካ ንስካትቨርከት ኬድካ ፐርሰን ኑመር ከተቐይረሉ ትኽእል መስርሕ ከም ዘሎ ቅድሚ ሕጂ ገሊጽናዮ ነይርና ኢና። ስለዚ ኣብ ከምዚ ዓይነት ጌጋ ዝኣትዉ ሰባት ይበዝሕ ስለ ዘሎ፣ ንመንግስቲ ወይ ከኣ ንኤምባሲ ኬድካ ከተውጽእ እንተኾንካ ፓስፖርት፣ በቲ ናይ ብሓቂ ተወለድካሉ መጀመርያ ዝመጻኻሉ ደኣ እዩ ክወጽእ ዘለዎ እምበር፣ በዚ ብዚ ምስ መጻኻ ስካትቨርከት ዝሃበካ ዕድመ ኣውጺኻ ተምጾ ቅቡል ኣይኮነን። ስለዚ ሰባት ምሒር ርሒቖም ከይዶም ብዘይግባእ መንገዲ ንዕኡ ኣምጺኦም ከይዶም፣ እዚኣ እንተጌርካ ከኣ ጽባሕ ንግሆ ከባድ እያ ሽዑ ንኽትእርማ። ወይ እቲ ኤምባሲ ከም ብሓድሽ ካልእ ፓስፖርት ክህበካ ኣለዎ፣ በቲ ናይ ቀደም 01/01 ዝተወለድካሉ፣ ወይ ከኣ ሓዲግ ክትተርፍ ኢኻ ማለት እዩ። ስለዚ እዚ ጉዳይ እዚ ማዕረ ክንደይ ኣሸጋሪ ኩነታት ይፈጥር ከም ዘሎ ኣብ ግምት ኣእቲኹም፣ ካብ ከምዚ ዓይነት ጌጋታት ክትእረሙ እንዳተላበና፣ ናይ ሎማዓንቲ መደብ ኣብዚ ክንዓጹ ኢና። ዝቕጽል ሰሙን ብኻልእ መደብ ስጋዕ ንራኸብ። ሰላም ቅንያት።